ሰላም ክቡራት ቤተሰብ ከመይ ኣለኹም ተጋሩን ኤርትራውያን ኣሓት ብዘይ ፈላላይ እንኳዕ ናብዚ ፍቅሪ ዝኾነ ቻነል ብሰላም መጻኹም እናበልኹ ኣነ እውን ኣብኻቱም ብሓዱሽ እዋናዊ ጉዳይ ዳግም ተመሊስ መጽእ ኣለኹ ኣብ ናይ ሎሚ መደብና ብጣዕሚ ዝሕዝን ልብኻ ዝሰብር ሓደ ዜና ካብ ትግራይ ተሰሚዑ ኣሎ እዚ ዜና ብጣዕሚ ዝሕዝን ክቡራት ቤተሰበይ ኣብ ትግራይ ጽቡቕ ደስ ዝብል ዜና ዘይስማዓላ ናይ ሞትን ናይ መቕተልትን ናይ መጮይትን ዓዲ ኮይና ኣላ ሕጂ እውን ብተመሳሳሊ ሓንቲ ሓፍትና ብግፍዒ ተቐቲላ ተረኺባ ኣላ እዛ ሓፍትና ኣብ እያ ብምንታይ ምኽንያት ከተቐቲላ ዝብል ነገር ናባኻቱም እናበልኽዎ ክጸንሕ እየ ክቡራት ቤተሰበይ ንስኻትኩም እውን ነዚ ቪድዮ ላይክ ሼር ግበርዎ ኢኹም ምኽንያቱ እዛ ሓፍትና እዚኣ እዛ መዋቲት እዚኣ ፍታሕ ክትረክብ ኣለዋ ቤተሰባ እውን ክከሓሱ ኣለዎም ከምቲ መብዛሕትኡ ግዜ እንሪኦ ሓደ ሰብ ሞይቱ ወይ ሓንቲ ሓፍትና ሞይታ ተደፊራ سؤال تترفلو بيتسبون نانا بعض ترفلو قداي كي يخون منتان نحنا ون دمس دخون نوتي بوليس نايت جراي ون قصقصو نابلخو بغطتا نابت حبري تايكب لكم لايك شير قبوريكم حدش سخونكم سبسكرايب ناقبركم بيتسب خونوتا سناي مكتطال كم تيزفلت اب تجراي بتي زتولع كونات بزح مسواء تتخفيلو بدحرو يدما ህዝቢ ሰላም ክንረክብ ኢና ኢሉ ሓሲቡ ዓብይ ተጽፊትን ተስፋን ነይርዎ ይኹን ዳ እምበር ብተመሳሳል ተዘይኾነስ ናይቲ ዝነበረ ተቃራኒ ብዙሕ ሰብ ዝሞተላ ብግፍዒ ዝጨወየላ ደቂ ኣንስትዮ ዝፈራላ ማንም ደሞ ፍትሒ ዘይረኽበላ ዓዲ ኮይና ከም ዘላ ንኹሉ ግልጽ እዩ እቲ ኣብ ትግራይ ዘሎ ህዝቢ ትግራይ ናይ ባዕላ ሃገር ኮይና ዜጋታታ ብሰላም እትሕልወሉን እትውነሉን ዓዲ ክትኸውን ዓብይ ባህጊ ነይርዎ ከም ዝፍለጥ ይኹን ዳ እምበር ሃገር ናይ ምዃን ተስፋን ባህግን ይትረፍሞ ከምቲ ናይ መጀመርያ ዝነበረቶ ምስታ ናይ መጀመርያ ሃገራ ምስ ኢትዮጵያ ተሓቂፋ ከምቲ ዝነበራ ሰላማ ኣኽቢራ ዜጋታታ ብሰላም እትሕልወሉ ወጽዮም ዝኣትውሉ ወፊሮም ዝምለስሉ ሰሪሖም ዝበልዑሉ ዓዲ ኣብ ክንዲ ምዃን ናይ ሞት ናይ ጸበባ ናይ መድፈርቲ ናይ መጮይቲ ናይ ሃንጋ ዓዲ ኮይና ከም ዘላ ንኹሉ ግልጽ እዩ እቲ ህዝቢ ከም ማህደር ህዝቢ ክመርሕ ተባሂሉ ድማ ብዙሕ መስዋዕት ዝተኸፈለሉ መንግስቲ እውን ነቲ ህዝቢ ቸላ ብምባል ጉዳይ ወንበርን ጉዳይ ህልውና ውዱብን እናተጓየ ነቲ ህዝቢ ኣብ ዓብይ ሓደጋ ደሪብዎ ከም ዘሎ ንኹሉ ግልጽ እዩ ዝበዝሕ መናእሰይ ፍቆደ ስደት ፍቆደ ባሕሪ ድራር ናይ ዓሳ ከምኡ ድማ ኣብ በረኻ ኣብ ሳህራ ብጥሜትን ብማይ ጻምእን ብፀሓይን ብቁርን እናሞቱ እናወድቁ ዝርከቡ ዘለው ብጣዕሚ ብዙሓት መናእሰይ ካብዚ ብዘለለ ድማ እቲ ማለት ከቲ ኩነታት ተፈጢሩ ድሕሪ ዝኹነታት ድማ ህዝቢ ከዓርፈሉ እፎይ ክብለሉ ኣብ ዝበለሉ ግዜ ካብቲ ብኹናት ዝሞቱ ንላዕሊ ድማ ብርክት ዝበላ ደቂ ኣንስትዮ ብርክት ዝበሉ ህፃናት ብርክት ዝበሉ ኣዴታት ኣቦታት ኣሕዋት መናእሰይ ባህንግና ተወቅዑ እናተጨወይ ገንዘብ ኣምጽ እናተባሃለ ናይ ዜና ሞት እናተሰምዐ ብጣዕሚ ዘሕዝን ግዜ ከም ዘሎ ግልጽ እዩ ብዙሓት ደቂ ኣንስትዮ ብግፍዒ ዝሞታ ኣለዋ እዮም ሰበስልጣን ኣቦታቶም ስለዝኾኑ ወይ ድማ ወለዶም ሰበስልጣን ስለዝኾኑ ፍትሒ ዘይረኸባ ንሳቶም ኣብ ክንዲ ምእሳር ናብ ወጻኢ ዓዲ ኣሳጊሮም ዝሰደድዎም ብርክት ዝበሉ ኣለዉ እዮም ክሳብ ሕጂ እተን ደቂ ኣንስትዮ ተጨወየን እተን ደቂ ኣንስትዮ ተደፊረን ሞይተን ብግፍዒ ተቐቲለን ተሪፈን ወለዶም ድማ ፍትሒ ዘይረኸቡ ክሳብ ሕጂ እናበኸያ ዝቕመጣ ብርክት ዝበላ ኣዴታትን ኣቦታትን ኣለዉ እዮም ንፍትሕን ሓቅን ተባሂሉ ብዙሕ መስዋዕት ተኸፊሉ ክቡር ደም ፈሲሱ ብዙሕ ዓጽሚ ተኸስኺሱ ኣብዚ ሕጂ ሰዓት ግን ብጣዕሚ ዘሕዝን ፍጻመታት ብጣዕሚ ዘሕዝኑ ግብርታት እናተገበሩ እናተሰሪሖም ዘለው እዚ ግን ከም ዘይረኣየ እናረኣየ ከም ዘይረኣየ እናሰምዐ ከም ዘይሰምዐ ቸላ ኢሉ ገዲፍዎ ዝኸድ ዘሎ እቲ ኣብ ትግራይ ዘሎ በዓል ወንበር በዓል ስልጣን መንግስቲ እዩ ዜጋታት ከም ድላዮም ይኹኑ ዝምልከተን ጉዳይ ይኾነ ጥራሕ ወንበረይ ንቕጽል ጥራሕ ከርሰይ ይምላእ ጥራሕ ሃብትታ ሃገር ንበዝብዝ ኢሉ ኣብ ምብዝባዝ ተዋፊሩ ዘሎ እቲ መንግስት ከም ዝኾነ ግልጽ እዩ ኣብዚ ሕጂ ሰዓት ድማ ብጣዕሚ ዝሕዝን ዜና ተሰሚዑ ዘሎ ጉዳይ እዛ ሓፍትና እዩ እዛ ሓፍትና ኣብ ምስሊ ትሪእዋሉ ዘለኹም መብራት ኪሮስ እያ ትበሃል መብራት ኪሮስ ገና ብቆልዓ ኣብ ዓዲ ኣራ ዝበሃል እያ ተወሊዳ ዓብያ ዓዲ ኣራ ሓዋፁ ዓዲ ኣራ ዝበሃል እዩ ኣብ ትግራይ እና ኣብዚ ዓዲ እዚ ገና ብህፃና ናብ ስደት ኸይዳ ኣብ ስደት ብዙሕ መከራሪኣ ብዙሕ ዘይኽፈል መስዋዕቲ ኸፊላ እሞ ድማ ንርእሳን ንቤተሰባን እናመሓየሸት ናብርኦም እናለወጠት ብዙሕ መከራ ሓሊፋ ድሕሪ ብዙሕ ውፃእ ውረድ ናብ ዓዲ ኸይደ ክዕርፍ ኣብ ዓዲ ድማ ህይወት ክገብር ናብራ ክመርሕ ኢላ ናብ ዓዳ መፅያ ገዛ ገዚኣ ገዛ ሰሪሓ ናብራ ጀሚራ ዝነበረት ሓፍትና እያ ብዙሓት ደቂ ኣንስትዮ ከምዚ ኢለን ኣለዋ ብጣዕሚ ማለት እዩ ብሃረርታ ዝቕመጣ ዓዲ ስደት ኮይነን
عدن تمليسن أو عد سدت قمة أيدليان شكيلن زي خفل مسوات خفيلن دحرا أو عدن تمليسن مس بيتسفت إيران نساتنون بسلام كنبراز دليا بتعم بزحت اللوا مالتي كاباتن تحنتي إذا حبتنا زي أيام مبرات كيروس نعب عدا مسأجن كم تزحزبتو أي قات أمان بتعم زحزن كبرات بيتسب نزي بداي زي مسابع أخوانا بتعم لبيتنا خيو كم زي عينت نورام تشكان استمولو قتلتون رينا سمعنا عين فلتنينا بزحات اللو عين كحلفلنا أيونا ولا أحواتنا كابسو العرب كابستفرالي كبابتات خوينن ناي سدت بوتا خوينن ገንዘብና ለአኻ በቤተሰበን ይጥለም አየን ቤተሰበን እቲ ዝገዝኡ ገዛ ዓይናትኸን ናተ እዩ ኢለም ዝበኣሳ ብርክት ዝብለሉ ዋላ ካብ ቤተሰብ ጨካን ቤተሰብ ውን ኣሎ ንሽይ ርህራይ ዘይብሉ እሱ አብረኻ እሱ ኣብ ስደት ኮይኑ ለይትን ቀትርን እናሸቀለ ብዘይ ዕርፍቲ እናተገረፈ ብዙሕ መስዋዕት እናኸፈለ ገንዘብና ለኣኸሉ ብናቱ ዓብዩ ብናቱ ተሸሚቱ እኽሊ ብናቱ ኣስቢዛ ተገይሩሉ ብናቱ ኩሉ ነገር ተማሊኡሉ ጫማን ሞባይልን ቀያይሩ ረጊጹ ድሓር ትመጽተለ ደሞ ነቲ ዝሰርሖ ገዛ ብስሙ ስለ ዝገበረሉ ምንታን ክስራሐሉ ዝጠል መንእሰይ ብርክት ዝበለ እዩ ዘሎ ብጣዕሚ ዘሕዝን ማለት እዩ ከምታ ብዝሓለፈ ዝረኣይናዮ ሓፍትና በዲኣን ብሓዋን ዝተጠለመት ምንታን ክስራሐላ ኢላ በዲኣን ብሓዋን ክልተ ገዛ ገዚኣ ድሓረ ካብ ስደት ተመሊሳ ኣብ ዓደይ ክነብር ናብራ ክገብር መስበለት ድሕራይ ወለዳ እታ ዲኣን እታ ሓዋንታ ኢሎማ ኣይልፈልጥን ብስምኺ ዝበሃል ገዛ የለ ንሕና ባዕልና ናይ ገዛና ንብረትና ኢሎም ኣዲኣን ሓዋን ከም ዝጠለምዋ ክሳብ ኣይሙራ ምስሓት ከም ዝበፅሐት እዩ እቲ ሓበሬታ ዝገልጸልና እዚ ሓቂ ዝተረጋገጸ ማለት እዩ እዛ ሓፍትና ውን ካብ ስደት መጽያ ኣብ ዓዲ ኣራ ዝበሃል ሃዋፁ ኣራ ዝበሃል ዓዲ እያ ምንባር ጀሚራ ገዛ ሰሪሓ እያ ገዚኣ ገዛ ሰሪሓ ኣብኡ ኣብ ስደት ኮይና እያ ሰሪሓቶ ድሕራይ ግን ነዚ ኣብ ስደት ኮይና ዝሰርሖቶ ገዛ ግን ክትዓርፈሉ ኣይተፈቐደላይ ብጣዕሚ ዘሕዝን ዓደይ ኢላ ቤተሰበይ ኢላ ኣሕዋተይ ኢላ ናብ ዝመፀትሎም ብግፍዒ ቀቲሎም እዮም ደርብዮማ ማለት እዩ ኣብዚ ሕዚ ሰዓት ድማ ሎሙዓንቲ ስነ ስርዓት ቀብራ ከም ዝተፈጸመ እዩ ዘርእየና ብቆልዓ ወፂኣ ላሰርሐት ዝነበረት ሓጋዚት ስድራ ዓዳን እያ ነይራ ስለዚ ከምዚ ዓይነት ሓደጋ ትበፅሕ ተሎ ቆላሕታ ክበሉ ዝግባእ መንግስቲ ኣሎ ቆላሕታ ክበሉ ዝግባእ ፖሊስ ኣሎ ክሳብ ሕጂ ምንም ዓይነት መግለፂ ኣይሃበን ፖሊስ እቲ ከባቢ ማለት እዩ ስለቶም ቀተልቲ ገበነኛታት ውን ኣብዚ በፂሖም ዝበሎ ነገር የለ እዚ ክብል እንተለኹ እቲ ሓበሬታ መውዛዕቲ ዘይኮነሲ ብሱሩኸ የግድሶ ድዩ ስለዚ ጋታቱ የግድሶት እዩ ከምዚ ገይራ ሞይታ ከምዚ ዓይነት ጭካነ ብዝተመልኦ ቀትለት ተቐቲላ ትበሃል ተሎ እቲ ፖሊስ ከባቢ እቲ መንግስቲ ይግደሰሉ ድዩ ብሱሩ ስለዚ ጋታቱ ሓለዋትን ድሕነትን ይግደሰሉ ድዩ እየ ዝብል ዘለኹ ስለዚ ኩልና ድምፂ ሂብና ነዛ ቆልዓ ሓፍትና እዚኣ ድምፂ ንኹና ነዛ መዋቲት ድምፂ ኮይና እቶም ቀተልቲ ኣብ ትሕቲ ቁፅሪ ፖሊስ ክውዕሉ ንሓግዝ ከምኡ ድማ ከምዚ ዓይነት ነውራም ዝኾነ ግፍዓዊ ሞት ዝፍፅሙ ሰባት ድማ ሕጋዊ ዝኾነ ስጉምቲ ክውሰደሎም ማሃራይ ዝኾነ ከምቲ ንሳቶም ብሞት ዝቐፅዕዎ ዘለዉ ነቲ ሕብረተሰብ ንሳቶም እውን ከምኡ ዓይነት ካብኡ እውን ብጣዕሚ ከምህር ዝኽእል ስጉምቲ ክውሰደሎም ከም ዝኽእል ነቶ ፖሊስ ክነዘኻኽሮ እዩ ዝግበአና መዓልታዊ ዝተፈፀመ ነገር ቸላዕ እናበልና እናገደፍና ዜጋታትና ግን ኣብ ምንታይ ናውደቕና ከም ዘለና ንኩሉ ግልፂ እዩ ነዚ ሓፍትና መዋቲት መንግስቲ ሰማያት የዋርሳ ነቶም ቤተሰብ እውን ፅንዓት የዝምነ ሓቢርኩም ተፀሓም ካብ ልቤ ዘመስግነኩም እዚ ሓበሬታ ናብ ካልኦት ክባፃሕ ላይክ ሼር እናገበርኩም ኣዛውርዎ ኢኹም ሰናይ ይስምዐና ሰላም